ሰላም ተኸታተልተይ ከመይ ኣለኹም ኣነ እግዚአብሔር ዝተመስገነ ይኹን ዳሕናየ ኣብ ናይ ለማዓንቲ መደበይ ጾታዊ ርክብ ክትገብር ከም ዝደሌት ንፈልጠሉ 13 ምልክታት ሒዘልኩም መጽ ኣለኹ መደበይ ላይክ ብምግባር ጀምርዎ ነዚ ቻነል ሓደሽቲ ዝኾንኩም ሰባት ላይክ ሼር ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ሓትት ናብ መደበይ ካኣቱ ከለኹ ሓንቲ ጓል ኣንስተይቲ ጾታዊ ርክብ ክትገብር ከም ዝደሌት ንፈልጠሉ 13 ምልክታት ክንርኢና ነዘን ምልክታት ተርእየን ሓደ ወዲ ተባዕታይ ኣብ ጎና ኮይኑ ከዛርባን ከሎ ናይ ጠባይን ፊዚካልን ለውጥታት ተርእያ ናብዘን ምልክታት ካኣቱ ከለኹ እቲ ቀዳማይ ምልክት ኮይኑ ንረኽቦ እንታይ እዩ ከንፈራ ትነክስ ብመልሓሳ ንከንፈራ ተርሕሰን ወይ ከዓ ኣስናና ብመልሓሳ ምጽራይ ትጅምር እያ ዝኾነ ኣብዚ ግዜ ምሳኻ ጾታዊ ርክብ ክትገብር ስለዝደሌት ቀረብ ኢልካ ከተጫውታን ከተዛርባን ኣለካ እዩ ማለት እቲ ካልኣይ ምልክት ንሪኦ እንታይ እዩ ንምዕጉርታ ትነኻኽእ እያ ኮፍ ኢልኩም እንዳዓለልኩም እንዳሃለኹም ክኾን ይኽእል ኣብዚ ግዜ ምዕጉርታ እንዳነኻኽአት ካባኻ ዝኾነ ዝደለየቶ ነገር ከም ዘሎ ዓይነት ራእያ እንትርእየካ እንተኾይና እዛ ጓል ኣንስተይቲ ጾታዊ ርክብ ኣድሊዋ ኣሎ ማለት እዩ ብመበል ሳልሳይ ንሪኦ ምሳኻ ኮፍ ኢላ እንዳዓለልኩም ክሞ ነገር ክህሉ ይኽእል እዩ እዚ ዝተኣዘዘ ነገር ንኣብነት ብብርጭቆ ዝመፀ እዩ ኢልና ንሕሰብ እሞ ነቲ ብርጭቆ በጻብዕታ ናብ ላዕልን ናብ ታሕትን ተንቀሳቕሶ እንተኾይና ወይ ከዓ ኣብቲ ናይ ብርጭቆ ኣፍ ኣጻብዕታ ተሽከርክር እንተኾይና ልዕል ንዝበለ ናይ ጾታዊ ርክብ ድሌት ከም ዝበፅሐት መርአይ እዩ ስለዝኾነ ነዚ ድሌታ ምስ ረኣኻ ቅርብ ኢልካ ብምጭዋትን ብምዕላልን ናብ ካሊእ ናብ ዝደለኻዮ ኣንፈት ክትወስዶ ከም ትኽእል እዩ ማለት እዩ እቲ መበል ራብዓይ ንሪኦ እንታይ እዩ ናይ ኣዒንታ ብሌን ስፍሓት ይውስኻ እየን ምሳኻ ኣብ ትዕልለሉ እዋን ኣዒንታ ክፍት ኣቢላ ሙሉእ ትኹረታ ናባኻ ጌራ ክትዕልለካ እያ ስለዝኾነ ነዚ ምልክት እንተርእኻ ቅርብ ኢልካ ክተጫውታ ክትዕልላን ናብ ዝደለኻዮ ኣንፈት ናይ ምቕያር ክእለት ከም ዝህልወካ ናብዚ ግዜ እዚ ምልክት እዩ ስለዝኾነ ናብ ደስታኻ ዓይነት ኣንፈት ክትወስዶ ትኽእል ኢኻ ቀፂሉ ንሪኦ ብመበል ሓምሻይ ንረኽቦ ምልክት እንታይ እዩ ኣስናና ተኸፊተን ፍትሕ ዝበለ ተሓጓስ ክትህበካ እያ ካባኻ ዘረባ ንኽወፅእ ትደሊ እያ እንዳሰሓቐት ተጫውተካ እውን እንተኾይና ናይ ጾታዊ ርክብ ድሌታ ወሲኾሎ ማለት እዩ ስለዚ ሙሉእ ትኹረታ ንኣኻ ሂባ ኣስናና ኸፊታ እንዳሰሓቐት ተዕልለካን ተጫውተካን እንተሃልያ እዛ ጓል ኣንስተይቲ ናይ ጾታዊ ርክብ ድሌታ ወሲኾሎ ማለት እዩ መበል ሻድሻይ ንሪኦ እግራ ኣጣሚራ ኮፍ ምስ በለት ሕዚ ሓንቲ ጓል ኣንስተይቲ ኣብ መንጎ ዕላልኩም እግራ ኣጣሚራ ኮፍ ኢላ ኣላ ንበል እቲ ኣብ ላዕሊ ዘሎ እግራ ናባኻ ኣንፈት ኮይኑ ምንቅስቓስ እንተጀሚሩ ኣብ ውሽጣ ልዑል ዝኾነ ድሌት ኣሎ ማለት እዩ ብመበል ሻውዓይ ንሪኦ ምልክት እንታይ እዩ እዛ ጓል ኣንስተይቲ ሽጋራ ናይ ምስሓብ ልምዲ እንተሃልይዋ ጥራሕ እዩ ኣብ ትስሕበሉ እዋን ነቲ ትኪ ናባኻ ገጹ ትሰዶ እንተሃልያ ናይ ርክብ ድሌታ ብዕፅፊ ወሲኾሎ ማለት እዩ ብመበል ሻምናይ ንሪኦ ምልክት እንታይ እዩ ኣባን ዓዲ ብዙሕ ዝተለመደ ኣይኮነን ዋላ እኳ ብዙሕ ዝተለመደ ኣይኮን ኮይኑ ግን ሓሊፉ ከጋጥም ስለዝኽእል ብርሕቐት ኮፍ ኢልኩም እንዳሃለኹም እዚ ነገር እዚ እንታይ እዩ ብሓደ ኮፍ ኢሎም ናይ ዝዕልሉ ክልተ ሰባት ኣይኮነን ኮይኑ ግን ብርሕቐት ኮፍ ኢልኩም እንዳሃለኹም ብዓይና ኣብዚሓ ካብ ላዕልን ናብ ታሕትን ትርእየካ እንተኾይና ንዓ ተጸጋዕኒ ንዓ ቀረበኒ ዝብል መልእኽቲ ኣለዎ እዩ ስለዝኾነ ምፅእ ኢልካ ቀሪብካ ከተጫወታን ከተዕልላን ናብ ዝደለኻዮ ዓይነት ኣንፈት ክትወስዳን ትኽእል ኢኻ ብመበል ታሽዓይ እንሪኦ እንታይ እዩ ነጥዋታ ዘርኢ ክዳን ተገይራ ቀስ ኢልካ ናብ ኣጥዋታ ክትጥምት ትኽእል ኢኻ ኣብዚ ግዜ ናይ ኣጥዋታ ጫፍ ውጥር ኢለን እንተሃልየን ናይ ጾታዊ ርክብ ድሌት ከም ዘለዋ ዘርኢ እዩ ኮይኑ ግን ኣጥዋታ ክትርኢ ከለኻ ቀስ ኢልካ ከይተረኣኻ ክኾን ኣለዎ ምክንያቱም ኣጥዋታ ክትርኢ ከለኻ ደስ ዘይክብላ ስለዝኽእል እዩ ብዝኾነ ብዝኽኣልካዮ መጠን ኣጥዋታ ክትርኢ ከለኻ ጥንቅቕ ኢልካ ንኸይትርእየካ ጥንቅቕ ኢልካ ክትገብረለካ ማለት እዩ መበል 10 ንሪኦ ዓይነት ምልክት እንታይ እዩ ሰውነታ ናይ ምውጥጣር ናይ ምቕያሕ ጠባይ እንተርእዩ ምሳኻ ልዕል ኣብ ዝበለ ስሕበት ከም ዘላ ዘርኢ እዩ ስለዝኾነ ነዚ ስሕበት እዚ ዕድል ብምጥቃም ቀረብ ኢልካ ብምዕላል ናብቲ ዝደለኻዮ ኣንፈት ወይ ከዓ ናብቲ ጾታዊ ርክብ ዓይነት ኣንፈት ክትወስዳ ትኽእል ኢኻ መበል 11 ንሪኦ ምልክት እንታይ እዩ ድምፃ ናትካ ቃና ክህልዎ ትሙክር እያ እዚ ማለት እንታይ ማለት እዩ ቀስ ኢልካ ክትዛረብ ከለኻ ንሳ እውን ምሳኻ ቀስ ኢላ ትዛረብ እንተኾይና ዓዊልካ ኣብ ተዕልለሉ እዋን ብተመሳሳሊ ንሳ እውን
ዓዊላ ትዕልለካ እንተሃልያ ሙሉእ ትኹረታ ምሳኻ እዩ ኩሉ ነገራ ምሳኻ ከም ዘለዎ ዘርኢ እዩ ስለዝኾነ ዝዕድል እዚ ብምጥቃም ነዚ ምልክት ምስ ረኣኻ ቅርብ ኢልካ ቀዲማ ከም ዝበልክዎ ቅርብ ኢልካ ብምጭዋት ቅርብ ኢልካ ብምዕላል ናብ ዝደለኻዮ ኣንፈት ክትወስዳ ትኽእል ኢኻ ብመበል 12 ንሪኦ ምልክት እንታይ እዩ ኣብ መንጎ ዕላልኩም ጨጉራ ትነኻኽእ እንተኾይና ልክዕ ቆፀሮኹም ዘለዎ ሰብ 10 ግዜ ተዕርዮ እንተኾይና ብናትካ ኢድ ጨጉራ ንኽንካእ ትደሊ ከም ዘላ ዘመላኽት እዩ ስለዝኾነ ቅርብ ኢልካ ዕላልኩም ናብ ካሊእ ኣንፈት ክትወስዶ ትኽእል ኢኻ ኣብ መንጎ ዕላልኩም እውን ጨጉራ ነኻኽእኻ ናብ ትደልዮ ዓይነት ኣንፈት ክትወስዳ ትኽእል ኢኻ እቲ ናይ መወዳእታ ንሪኦ እንታይ እዩ ብመበል 13 ንሪኦ እንታይ እዩ እዘን 13 ምልክታት ኣብታ ሓቢራትካ ዘላ ጓል ኣንስተይቲ እንተዘይርኢኻ ምንም ዓይነት ናይ ፆታዊ ርክብ ድሌት ምሳኻ ከም ዘይብላ ዘመላኽት እዩ ስለዝኾነ ገዛኻ ክተጥፍእ የብልካን ኣቀራርባኹም ብፍቕሪ እንተኾይኑ ፍቕርኻ ጥራሕ ክትገብረለካ ስለዝኾነ እዘን 12 ምልክታት እንተዘይርኢኻ ንፆታዊ ርክብ ነታ ጓል ኣንስተይቲ ክትሓታ የብልካን እዘን 12 ምልክታት ከም ዝረኣኻ እርግፀኛ እንተኾይንካ ጥራሕ ኢኻ ንፆታዊ ርክብ ክትሓታ ዝግባእን ናብቲ ዝደለኻዮ ኣንፈት ክትወስዳ ዘለካን ናይ ሎማዓንቲ መደበይ እነዚ ይመስል ነይሩ ካብ ናይ ሎማዓንቲ መደበይ ሓድሽ ነገር ከም ተማሃርኩም ተስፋ ይገብር ሓሳብ ርኢቶኹም ብኮሜንት ሴክሽን ግለጹለይ ሰላምን ጥዕናን ንኹላትና ይቕኒየለይ